ሰላም፣ ከመይ ቀኒኹም ተኸታተልቲ ክራር መዘናግዒ ፈነወ ክራር ኢንተርተይንመንት? ዝሓለፈ ቀዳመ ሰንበት ከምቲ ንቡር መወዳእታ መዓልታት ዕረፍቲ ናይ ሓደ ሰሙን ጥራይ ኣይነበራን። ድሮ መዓልታት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ስለ ዝነበረ፣ ብፍላይ ንዓና ንኤርትራውያን ኣብ ብዙሕ ማሕበራዊ መራኸቢታት ንዋጋን ክቡር ቅያ ደቂ ኣንስትዮ ኤርትራውያን ዘጉርሓ ሳምንታት እየን፣ መዓልታት እየን ነይረን። ሎሚ ሕልፍ ክትብል ኣብ ገጻት ፌስቡክ ብዝረኸብናያ ሓንቲ ዋዛ ክንጅምር። ሰብኣይን ሰበይትን እዮም። ካብ ሓድሕድ ዝሓለፉ ተዋዘይትን ተዛረብትን ከኣ። ኣጋጣሚ ንጽምብል 8 መጋቢት ኣህጉራዊ መዓልቲ ደቂ ኣንስትዮ በዓል ከብዕሉ እናተሸባሸቡ ከለዉ፣ ሰበይቲ ሓንቲ ክዳን ትመርጽ። ኣይ፣ እዚኣሲ ደስ ኣይበለትንን። መይሳ ካልኣይቲ ክዳን ትመርጽ። እዚኣ ኸኣ ከም ገለ ኮይና። መሊሳ ሳልሰይቲ ክዳን ትመርጽ። ካብኡ ዝገደደ ኸኣ ምስቲ ዝመረጸቶ ክዳን ዝኸይድ ስልማት ናይ እዝና፣ ናይ ኢዳ፣ ናይ ክሳዳ ከተማርጽ። ካብኡ ዝሓለፈ ኸኣ ቅብኢ፣ ኩሕሊ፣ ሊፕስቲክ ክትብል ሓደ 3-4 ሰዓት ድኸውን ወሲድላ ደንጉያቶ። ሰብኣይ ዘገም እናበለ ኣብቲ ጥቓ ቅርብ ኢሉ፣ ኣንቲ ስምዒ እስከ፣ ሓቆም እባ እዮም፣ እዚ 8 መጋቢት ኣህጉራዊ መዓልቲ ደቂ ኣንስትዮስ ቀደምሲ 6 መጋቢት እዩ ዝበዕል ነይሩ ክብልዎ ኢልዋ። ዋ። እሞ እንታይ ደኣ ኮይኖም ደሓር ናብ 8 መጋቢት ኣርሒቖሞ? ሓቲታ ሰበይቲ። ክትኳሓላ ክትውልወላ ዳርጋ ክልተ መዓልቲ እንዳድልየክን ርሒቑ። ሰበይቲ ኸኣ ወዮ ካብኡ ዝሓለፈት ተረካብያ ነይራ። ኣንታ ዘረባ እንዶ ግዳ ኣምጺኻ? ቀደም ከኣስ ደቂ ተባዕትዮሲ መዓልቲ ደቂ ተባዕትዮ ተፈልዩኩም ነይሩ እኮ እዩ። እሞ እንታይ ደኣ ኮይኑ ተሪፉ? ሰብኣይ መሊሱ ተመሲጡ ሓቲትዋ። ኣይትኳሓሉሉ፣ ኣይትዋላወሉሉ፣ ፍቖድኡ ዓዘር ቆዘር ክትብሉ ከይተዳለኹም እቲ መዓልቲ ይኣቱ ይሓልፍ፣ እቲ መዓልቲ ይኣቱ ይሓልፍ፣ ብኡ ኣቢሉ ተረሲዑ ተሪፉ። ካልኣይቲ ዋዛ ክትደግም። ካልኣይቲ ዋዛ ኣብ ማሕበራዊ መራኸቢታት ዝተረኽበት ኣይኮነትን። ካብ ኣፍ ናብ እዝኒ እናተመሓላለፈት ዝመጸት እያ። ኣብ ሓደ ገዛ ሓደ ሓታታይ ቆልዓ ነይሩ። ሓታታይ ኣዝዩ ኣጥቢቑ ዝሓትት ቆልዓ። ኩሎም ቆልዑ ብተፈጥሮኦም ሓተትቲ እንድዮም፣ ናቱ ግን ፍልይ ዝበለ እዩ። ሓደ መዓልቲ ናብ ኣዲኡ ከይዱ፣ "ማማ፣ ማማ፣ ንሕና ደቂ ሰባት ኣብዛ ዓለምሲ ካብ ምንታይ ኢና መጺና?" ዋ፣ ኢላቶ ኣዲኡ። "ንሕና ደቂ ሰባት ደኣ ዝወደይ ፍጡራት ኣምላኽ እንዲና፣ ካብ ኣምላኽ ኢና መጺና። መጀመርያ ኣዳምን ሂዋንን ዝበሃሉ ናይ ኩሉ ወዲ ሰብ ኣቦን ኣደን ነይሮም። ደሓር ንሶም ቆልዑ ወሊዶም። ከምኡ እናበሉ ደቆም፣ ደቂ ደቆም እንዳተባዝሑ፣ ዋ፣ ንሕና ተወሊድናስ ንዓኹም ከኣ ወሊድና። እሞ ዝወደይ ካብ ኣዳምን ሄዋንን ኢና መጺና" ኢላቶም። ቆልዓ ብተፈጥሮ ሓታቲ ስለ ዝኾነ፣ ኣጥቢቑ ሓታቲ ኸኣ ስለ ዝኾነ፣ ብናይ ኣዲኡ መልሲ ኣይዓገበን። ጎዩ ኸኣ ናብ ኣቦኡ ኸይዱ፣ "ባባ፣ ባባ፣ ንሕና ደቂ ሰባት ካብ ምንታይ ኢና መጺና?" ኣጋጣሚ ኮይኑ ኣቦ ቁሩብ ምሁርን ስልጡንን እየ ኢሉ ንነብሱ ኣተዓባብይ ደብል ሰብ ስለ ዝነበረ፣ እዋ፣ እንታይ መስለካ ዝወደይ፣ ብሳይንስ ማለት ብስነ ፍልጠት እንተኾይኑ፣ ወዲ ሰብ ፈለማ ካብ ዘርኢ ናይ ህበይ ጉሪላ ዝበሃሉ ዓይነት እዩ ነይሩ። ሓር ብኣርባዕተ መሓውሩ ዝኸይድ ነይሩ። በብቑሩብ በብቑሩብ ትኽ እናበለ ትኽ እናበለ ትኽ እናበለ ኣብዚ ሕጂ ደቂ ሰባት ሒዝናዮ ዘለና ቁመና በጺሑ። ቆልዓ እዚኣ መሲጣቶ ካብታ ናይ ኣዲኡ መልሲ ንላዕሊ። ሽው ኢሉ ኣቦኡ ከየወድኦ ናብ ኣዲኡ ተመሊሱ ከይዱ፣ ዋይ ማማሲ፣ ሓንቲ ነገር ኣይትፈልጥን ኢኺ፣ ስቕ ኢልኪ። እኮ ሰባት ኣዳምን ሄዋንን ነይሮም፣ ብጭቃ ተሰሪሖም። ባባ ዝበለኒ ትፈልጥ ዶ? ይሄ እንታይ ከበለካ? ደቂ ሰባት ካብ ህበይ ኢና መጺና ኢሉኒ። ዶ? ደቂ ኣንስትዮ ብፍጥረተን ርጉኣት ስለ ዝኾና፣ ኣደ ኸኣ ከተጻሪ ረጊኣ ሓቲታቶ። እወ፣ ካብ ህበይ ኢና መጺና፣ በብቑሩብ በብቑሩብ ትኽ እንዳበልና ትኽ እንዳበልና፣ እዚ ሕጂ ሒዝናዮ ዘለና ቁመና ሒዝና ኢሉኒ። ሓዝ በል ዝወደይ ብሩኽ። እቲ ቀደም እንዳ ዓለቦኻ፣ ስድርኡ ነቦኻ፣ ጓል ሃቡና ኢሎም ናብ ስድራ ቤት ምስ መጹ፣ ናብ ስድራይ፣ ኣነ ነቦኻ ክምርዖ፣ ስድራ ቤተይ ክሳብ ሸውዓተ ወለዶ ሓቲቶምሉ እዮም ነቦኻ። ግን ክሳብ ሸውዓተ ወለዶ ጥራይ እዮም ሓቲቶምሉ። ዋእ፣ ኪኖ ሸውዓተ ወለዶ ደሎ ግን ካብ ህበይ መጺኦም ተኾይኖም ምስ ኣቦኻ ኮንኩም ኣጻርዩ ዝወዲ። ዝኸበርኩም ተኸታተልቲ ክራር መዘናግዒ ፈነወ ክራር ኢንተርተይንመንት፣ 10 ተኸታተሊ ሕቶታት ከነቕርብ ምዃንና ነጊርና ኔርና። ካብኣተን ድሮ ሓንቲ ቀሪባ። ኪሮስ ገብረሚካኤል ኢሎም ዝመለሱ ብዙሓት ሰባት ኣለዉ። ኣብ ቀጻሊ ዝርዝር ኣስማቶም ከነቕርብ ኢና። ካብ ተኸታተልቲ 10 ሕቶታትና ካልኣይቲ ሕቶ። ተዳሊኹም ኣለኹም፣ ኣቐዲመ ነጊረኩም እየ። ቢሮን ወረቐትን ሒዝኩም ክትኮኑ ወይ ኣብ ከለኹም ክትሕዝዋ ትኽእሉ ኢኹም። ሓጻር እያ እታ ሕቶ። ስለምንታይ እዩ ኣብ ገለ ብዙሕ ክፋል ሕብረተሰብና መውስቦ ሸውዓተ ወለዶ ክርሕቕ ግዴታ ዝኸውን? ሓዙ፣ ስለምንታይ እዩ ኣብ ገለ ብዙሕ ክፋል ሕብረተሰብና መውስቦ ሸውዓተ ወለዶ ክርሕቕ ግዴታ ዝኸውን? መልስኹም ናብ ክራር መዘናግዒ ፈነወ፣ ክራር ኢንተርተይንመንት፣ krar.de ወይ ገጻት ፌስቡክ፣ ኣውራ ግን ኣብ ክራር ናይ ዮቱብ ቻነል ክትሰዱልና፣ ምስኡ ኸኣ ርእይቶታትኩም ሸር፣ ሳብስክራይብ፣ ላይክ ብምግባር ከተሰንይዎ ሓደራ ንብል። ክሳዕ ሕጂ ተገይርልና ዘሎ ምትብባዕ ከኣ ነመስግን። መሰናበቲ ሳልሰይቲ ሓንቲ ዋዛ ክንስልስ። ኣብ ገለ መጻሕፍቲ ናይ ዋዛታት ናይ ኤውሮጳውያን ዝረኸብናያ እያ። ሓንቲ ጀማሪት ንእስነት በጽሒ ጎርዞ መንእሰይ እያ። ክልተ መንእሰያት ኣብ ሓደ እዋን ተላልያ። ክልቲኦም ማዕረ ጽቡቓት፣ ማዕረ መላምል፣ ዳርጋ ኩሉ ነገሮም ማዕረ ነታ ጓል ኣንስተይቲ ቅጅሕ ዝበልዋ ደቂ ተባዕትዮ እዮም። ኣጋጣሚ ኮይኑ ግን ክልቲኦም ከኣ መልሓሶም ጣፍ ደቑሉ ኣዝዮም ክኢላታት ተዛረብቲ እዮም ነይሮም። ጓል ኣንስተይቲ ካብ መን ንመን ከተማርጽ ዳርጋ ሰለሃውሃው እናበለት እንከላ ምስቲ ሓደ ሻሂ ክትሰቲ ኢላ ትወጽእ። ንስኺ እኮ፣ ንስኺ ማለት ከምዚ ኣብ ድቕድቕ ጸልማት ክረምቲ ከቢድ ጸሊም ደበናታት ሸፊንዎ ከሎ ሰማይሲ ሃንደበት ንኹሉ እቲ ጸልማት ሰንጢቓ ትወጽእ ጸሓይ እኮ ኢኺ። እስኺ እኮ ጸሓይ ኢኺ ይብላ። ዋው፣ እምበኣር ኣነ ጸሓይ እየ ኢላ ተሓጒሳ። እንደገና ብኻልእ መዓልቲ ኣብ ካልእ ኣጋጣሚ ምስቲ ካልኣይ መንእሰይ ሻሂ ክትሰቲ ምስ ወጸት፣ ጸሓይ ከም ተባህለት ኣጋጣሚ ትነግሮ እሞ፣ እንታይ ጸሓይ ደኣ እስኺ ደኣ? ናይ ቀትሪ ጸሓይ ሓንቲ ጸሓይ ጥራይ ድዩ ክመስለኪ? ንስኺ ማለት እኮ ኣብ ድቕድቕ ጸልማት ክረምቲ እሞ ኸኣ ለይቲ መሬት ብዕምብራን ግመን ተሸፊኑ ከሎ፣ ግን ነዚ ኩሉ ጥሒሳ ትወጽእ ጸልማት ለይትን ጸልማት ክረምትን ሰንጢቓ ትወጽእ ክልተ ጸሓይ፣ ጸሓይ ወርሒ ኢኺ ንስኺ። እምበኣር ኣነ ክልተ ጸሓይ እየ ኢላ ልባ ፍስሕ ኢሉ፣ ቀንያ ቀንያ ኸኣ ነቲ ቀዳማይ መንእሰይ ትረኽቦ። ብባህርያዊ መወዳደሪ ከም ተሰነፈ ዝፈለጠ ቀዳማይ መንእሰይ፣ ቴክኖሎጂ ዘይፍትን ኢሉ፣ ንስኺ ማለት እኮ፣ ንስኺ ከምዘን ንግዳዊ ምልክተን፣ መለለዪ ምልክተን ፈጺሙ ዘይቅየር ሴኮ ዝበሃል ሰዓታት ምሽ ኣለዋ? እወ፣ ከምአን ኢኺ፣ ሴኮ ኢኺ። ኣብ ነብሲ ወከፍ እዋን ብራንድ ኢኺ፣ በቃ ሓዳሽ ኢኺ። ልሉይ መመልከቲ ኢኺ። ብፍላይ ንዓይ እሞ ኸኣ ልክዕ ከምዚ ኣብ ቀላጽም ኣብ መትንታት ደመይ ዝተኣሰረ ሰዓት ኢኺ ኢልዋ። ዋው ኢላ ነዚኣ ዘረባ እዚኣ ሒዛ ናብቲ ካልኣይ ኣጋጣሚ ኸኣ ምስኡ ኸኣ ውጽእ ምስ በለት ሴኮ ሰዓት ከም ዝተባህለት ትነግሮ። ኣሃ፣ ብቴክኒክ መጺአኒ ኢሉ እቲ ካልኣይ ከኣ። እንታይ ሴኮ ሰዓት? ሴኮ ሰዓት ዳሞ እንታይ ደይ ኣብ ኢድ እያ ትእሰር። ንስኺ ማለት እኮ፣ ንስኺ ማለት እዚአን ሓደሽቲ ስማርትፎን መጺአን ዘለዋ ዶ ርኢኽየን ኣለኺ? መዓልታዊ በቃ ዝቀያየራ፣ በቃ ዘናጣት ሞባይል ግፍሕ ዝበለ ስክሪነን ሸር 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 ዝብላ ልክዕ ከምአን፣ ከምዚአን ዘናጣት ሞባይላት እኮ እየን። ንዓይ እሞ ኸኣ እዝነይን ድምጸይን ኩሉ ነገር መትንታተይን ኢኺ። ዓይነይ ኩሉ ዝሪኦ ነገር ኢኺ እስኺ። ዘናጥ ሞባይል ኢኺ እቲ። ማን ከምዚአን ብሓንሳብ ክልተ ሲም ካርድ ከእትዋ ዝኽእላ ሞባይላት ምሽ ከምአን ሓቀይ? እምበኣር ሸር፣ ሳብስክራይብ፣ ላይክ ምግባር ኣይትረስዑ። ክንሰናበት ኢና ንሎም መዓልቲ። መሰናበቲ ንምሉእ ሰሓቕን ምዝንጋዕን ዋዛ ምስ ቁም ነገር ክራር መዘናግዒ ፈነወ ክራር ኢንተርተይንመንት ምረጹ። ንሎም መዓልቲ ልክዕ ሎሚ ኣብ ክራር መዘናግዒ ፈነወ ክራር ኢንተርተይንመንት ልምምድ ተዓጣቓይ ንፍሉይ መርዓ ቁጽሪ 2 ሮዚና ተዓዊታ። ክልተ ተኸታታሊ ኮሜዲ ኣለዋና። ብደሓን ቀንዩ።